ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣለዋ ክንደይ ሴክሲ ጥዑም ጥዑም ዝጮና። ከም ብዋ ዝሃጢምኪ ዋይ ኣነ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ይፈልጥ ተጣፊና ንሽዮ ዶ? ንእሽተይ ምንፋቕ ተፈጢራ ነይራ ኣብዚ ማእኸል፣ ችግር የብሉን፣ ተመሊስና መፂና ኣለና። ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ሓድሽ ዘሎ ነገራት ክንርኢ ኣብ ቦታና ተረኺና መፂና ኣለና። ቅድሚ ቪድዮና ምንታይና ግን ነሻነ ዝሓድሽ ዲኹም? እዚ ማይ ዘስተውሓት በቃ። ሰብስክራይብ ምግባር ቤተሰብ ኾኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበፅሕ ላይክ፣ ሼር ምግባር የንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳይኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። ቦበይን በደይን ክምረቕ እየ ሓንሳብ። መርቑ ጀምሩ። እሺ። ደው የብልኪ። ኣሜን። ጥዕና ይፍጠረልኪ። ኣሜን። መገዲ እግርኺ ናብ የማን ይምራሕኪ፣ ናብ ቤተ ክርስቲያን ይምራሕኪ። ኣሜን። መገዲ ሰላም ይግበረልኪ፣ ጥዕና ይፍጠረልኪ። ዘማሪት፣ ኣጓዲት፣ ዘማሪት፣ ሓጋሪት፣ ጸሓፊት፣ ኩሉ ይግበርኪ። ኣሜን። ልዕሊ ኩሎም ይሕድርኪ። ኣሜን። ነዊሕ ሰብኣይ ይፍጠረልኪ። ኣሜን። ኣሕዋት፣ ዝምረቕ ከም ዝሰማዕናዮ እዩ። ኣብቶም ዝምልከቱና ምስኣ ኣሜን ኣሜን ኢልና ተመሪቕና እንዲና። ግን እዞም ኣቦ ዝመረቕዋ ሲ ኣብ መወዳእታ እንታይ ኢሎም? ነዊሕ ሰብኣይ ይፍጠረልኺ ማለት ንምንታይ? ንምንታይ ፋዘር? እዚ ብዙሓት ሓፀርቲ ኣለዉ። ኣነ ይኾንኩን፣ ኣነ ፀገም የብሉ ነዊሕ እየ፣ ግን ሲ ብዙሓት ሓፀርቲ ሰባት ኣለዉ። እዛ ቪድዮ ምስ ረእይዋስ ሪፖርት ዝገበሩ ይመስለኩምን? ኣረ ገይሮም እዮም። ኣስተውሳ ይብለና ኣሎ። ናብ ስራሕ ክኸድ ከለኹን ክምለስ ከለኹን። እሺ። ሰይ። በቃ ዝገርም ሙድ እዩ ኣሕዋት። በቃ ብንግሆ ተላዒላ በቃ ሓሪፍ ሙድ እያ እዛ ሓፍትና። እሺ። እዚ ክትምለስ ከላ ማለት እዩ። ኣይዞ እዛ ሓፍቲ፣ ዋላ ኣብዛ ትምለሲ ከለኺ ግን ደርፊ ወልዒ። ዋላ ኣይትሳዕስዒ፣ ወልዒ እዮ እቲ ደርፊ፣ ችግር የብሉን። ብምቕፃል ኣነ ግን ተፃራሪ እኮ ነይረ ይመስለኒ። ምክንያቱ በቃ ናብ ስራሕ ክትኸድ ከለኻ ስራሕ ስለ ትሓስብ ትሰርሖ ድብር ኢልካ ኢኻ ትኸድ። በቃ ሱቕካ ትኸድ። ካብኡ ክትምለስ ከለኻ ግን ገዛኻ ክትኣቲ ስለ ትችኩል፣ ኣቲኻ ዝኾነ ነገር ክትገብር ስለ ትችኩል እናደረፍካ ትምለስ። ስለዚ እዚኣ ፍትን እያ እዛ ሓፍተይ። ትኸዲ ከለኺ ኣይትሓጎሲ። ኣይትሳዕስዒ። ናይ ኣወዳት ዝፈትዎም ባህርያት። እሺ። ኩሎም ኣይኮኑን፣ ግን እዚኦም ብፍላይ ደሎም። ሓደ ዘመስግን፣ ኣብቲ ዝኣምነሉ ቦታ ከይዱ ጸሎት ከዕርግ ከሎ፣ you don't know how. ያ። So I admire them። ከምኡ ዝገብር ማለት እዩ። እሺ። ንህይወት ኣቕልል ኣቢሉ ዝሪኣ። ምሳሉ ኣኽቢድካ ተሪእኻ ክኸብደካ እዩ፣ ኣቕልል ኣቢልካ ተሪእካ ክቐለልካ እዩ ማለት እዩ። ያ። ምስ ደቁ ፍቕሪ ዘለዎ ማለት እዩ። ኣብ ስራሕ ጥራይ ዝውዕል ዘይኮነስ ባህርያት ደቁ ጽቡቕ ገይሩ ዝፈልጥ ማለት እዩ። እዋ። ፍሬንድሺፕ ዓይነት ዘለዎ፣ ስእልካ ምስ ካልእ ኣዕሩኽቲ ክተውዕል ኢልካስ ምስ ደቅኻ ዘይትውዕል፣ እዚ ደኣ ነው። ብሓፈሻ ከኣ ኣብዚ ቦታ ኮመንት ወይ ከኣ ኣብ ቪድዮታተይ ዝሰርሖ ኔጌቲቭ ዓይነት ብዛዕባ ኣወዳት ንዓና ኢልካ ክትዓጢቂ እቲ ህሉ ቦታ ዘሎ ማለት እዩ። ሓዳር ከለዎም ንሓንቲ ንእሽተይ ይሕዝቡ ወሰን፣ ኣብ ስናፕቻት እንታይ ዓይነት ስራሕ ትሰርሑ ኣለኹም፣ ምስ ካልእ ኮይንኩም እንታይ ዓይነት ትሓምዩ ኣለኹም፣ ኣብ ሕማቕ ቦታ ናይ ኣወዳት ዘሎ እዩ። ሞር ከኣ ክንትንክፋ ኣይደልን እየ፣ ግን ወላ ንሓዳርሲ ምሳሎ ኣብዚ ሕጂ ወለዶ ዘሎ ክትሪኦ ከላ ኩሎም ኣይኮኑን፣ ግን እቲኦም ንፉዓት 5 ፐርሰንት እንተኾይኖም ካብ 95 ፐርሰንት ንባዕሉ እቲ ኣተሓሳስባኹም ኣብ ልዕሊ ጓል ኣንስተይቲ ዘሎ ኣዝዩ maybe next time ክሰርሓላ እየ። ግን ንፉዓት ከኣ ኣቦታት፣ የሕዋት፣ የዕሩኽቲ ኣለዉ እዮም፣ ግን ብዙሓት ኣይኮኑን። ኩሉ ሰብ ከኣ ንዕኦም ክንመስል እዩ ዝግባኣና እምበር፣ ስቕ ኢልካ ኩልኻ ደድሕሪ ሓደ ዝወደቐ ኣይኮነን። ስለዚ እዚኣ ነይራ ናይ ሎሚ። እሺ ኣሕዋት፣ ናይዛ ሓፍትና ቪድዮ ምስ ሰማዕናዮ እዩ። ሓቃ እያ፣ ሓደ ወዲ ክገብሮ ምስ ዝግባእ ገለ መለ ኢላ ምስ ፈጣሪ ክራኸብ ኣለዎ፣ ደቁ ክኽብር ኣለዎ፣ ገለ መለ። ሓቃ እያ፣ ህይወቱ ቅልል ኣቢሉ ክርኢ ኣለዎ ኢላሲ፣ እንድሕር ከምዚ ተኾይኑ ኸ፣ ከመይ ትፈትውዮ ዲኺ? ማለት ከርእየኪ እዚ ቪድዮ እሞ፣ ካብኡ መልሲ ክትህብኒ እዛ ሓፍተይ። ከምዚ ማለት እዩ። ኣታ ክፍንጥ ኢሉ ጅባይ። ኣታ ክስንጠቕ ኢሉ ጅባይ። ዋይ፣ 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 ዋይ። ኣታ ሓግዙኒ። ኣታ ሓግዙኒ፣ ኣዋጹኒ። ኣታ ፈንድዕ ጅባይ። ዋይ፣ ዋይ። ኣታ ሓግዙኒ በይዛኹም። ኣታ ሓሞ። ኣሕዋት ትሪእዎ ኣለኹም ከምዚ ኩሉ ቅርሺ። ወይ፣ ወይ። ወይ፣ ወይ፣ ተሓግዙኒ በይዛኹም። ቻው። እዚ ቪድዮ እዚ እዩ ዝሓፍተይ። ከምዚ ዓይነት ሓገዝ ዝጥይቕ ሰብኣይ ተኾይንኺ ትፈትዮ ዲኺ ወይስ ደባሪ? ኣብ ኮመንት። ዝተወሳኢሉና ኣሎ ኬፍ ዘለዎ ሕክያ። እሺ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ። ሓፍ ኣቢልዋ። ጽቡቕ ዛንታ እዩ። ናይ ብሓቂ መቐረት እዩ። እስከ በል። ጣቕዒት፣ ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኮንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ፣ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣረይ። ዋ። ኣሕዋታ ኢና ንሰምዕ ኣለና። ማለት፣ ካብዚ ናይ ሎሚ ለሎ ወለዶ፣ ከምዚ ዘዋግዕዎ፣ ከምዚ ናይ ስድታት ዓይነት ወግዒ ገለሲ፣ ወለድና እዮም ዝገዱለካ። እንታይ እዩ ወግዒ? ሓንቲ ጓል እንድሕር ተፈላሊኹም ምስ ገደፍኩማ ኣይትብከዩ። ምኒን ኣይትበሉ። በቃ በሊ ፈቲና ተኾነልና ኢልና ርኢናዮ። ሕጂ ግን ኣይጠዓመናን። ቻው፣ ደሓን ኩኒ። ሰብኣይ ከምኡ እዩ ዝገብር። ኣታ፣ ኣታ ሰብኣይ ከምኡ እዩ ዝገብር። ወዲ ከምኡ እዩ ዝገብር። ወዲ ብገዝኡ ኮይኑ ይነብዕ። ወዲ ምስ ጓል ኣይበኣስን እዩ። ኦይ። ወዲ ብጓል ኣይነብዕን እዩ። ኣብ ገዝኡ ንብዓቱ ደሪዙ ኣብ ገዛኻ እዩ ዝንባዕ። ነቢዕካ ነታ ጓል ግን ኣይተርእያን ኢኻ። ቻው፣ ደሓን ኩኒ። ፈርተሽ። ደሓን ኩኒ። ዋዕ። ቻው። ትብርያ። ተዕርዮ ትፍትን፣ ትፍትን፣ ትፍትን ምዃን ተኣቢካ። ባ፣ መዓ ሰላማ። ቻው ዝሓፍተይ። እንታይ ገዲሽካ? ኣሎ፣ ኣሎ፣ ኣሎ። ውዳእ። ዋ፣ ባ፣ ኔበልዎ። እዚ ስቕ ኢልካ ምብካይ ገለ መለ። ኣብ ገዛኻ ይድብከ። ተረዲእኩም ኣለኹም ዶ? ኣብ ገዛኻ ክትበኪ ትኽእል ኢኻ። ካብኡ ሓሊፉ ግን እንታይ ትገብር መሲልካ? ክትእለ ጥራሕ እዩ ዘለካ። ኣብ እዚ ቪድዮ ዝረአናዮ እዩ። ሜሮን ኣነ ኩሉ ሻዕ ዝገርመኒ ነገራት ተቕለብ ኢሉ እዩ ዝኸይድ። ከምዚ ሓንቲ ሓፍትና ነረቶ ነበረት፣ ሓደ ወዲ ህይወት ተቕለብ ኢሉ ክነብር ኣለዎ እንድያ ኢላ። ከም ናይ ሜሮን ማለት እዩ። በቃ ሜሮን ጓል ክረክብ ተኾይኑ፣ ሄሎ ዝሓፍተይ፣ ሎማዓንቲ ይጥዕመኪ ድዩ? እዘን ምርኻብ እዩ። ዋላ ኣብዚ ምፍላይ ክኾን ከሎ፣ እሺ፣ ተራኺብና ነይርና፣ ብሓደ ጽቡቕ ግዜ ነይርና እዩ። ሕዚ ግን ስለ ክንኾን ዘይንኽእል ንፈላለ። ቻው። በቃ ኣሕጽር ኣቢሉ፣ ኣቕልል ኣቢሉ እዩ ዝነብር። እስቲ ፈትንዋ እሞ ለውጢ ሃልዩዋ ንርኣ። ገለ ቁም ነገር ካብ ቲክቶክ። እዛ ትሪእዋ ዘለኹም ድምፃዊት ዘቢባ ግርማ ትበሃል። ናይ ኣምሓርኛ ደርፊ ትሰምዑ ተኾንኩም እኮ ትፈልጥዋ ትኾኑ ኢኹም። ጥዑም ድምፂ ዘለዋ እዩ። ሲንግል ማም ኮይና ጓላ እያ ተዕቢ ነይራ። ብሙዚቃዊ ንጥፈታት ኮይና ናብራኣ ተኣሊ ነይራ ማለት እዩ። ሓደ መዓልቲ ኣብ ላይፍ ናይ ቲክቶክ ኣትያ እንከላ ምስዚ ትሪእዎ ዘለኹም መንእሰይ ተላልያ። ኣብ ወፃኢ ሃገር እዩ ዝቕመጥ። ብድሕሪኡ ካብ ቲክቶክ ናብ ዕላል ጀሚሮም፣ ናብ ጽቡቕ ቀጺሎም ናብ ኢትዮጵያ ከይዱ ድማ ሓዳር ገይሮም ሓንቲ ጽቡቕቲ ቆልዓ እውን ወሊዶም ማለት እዩ። እዚ ሕጂ ተሳኢላቶ ዘላ ስእልታት ከዓ ካልኣይ ቆልዓ ንክወልዱ እዮም ኣብ ከምዚ ደረጃ በጺሖም። እንቋዕ ሓጎሶም። ደስ ይብለካ። ሓንቲ ሲንግል ማም ኮይና ጓላ ተዕቢ ዝነበረት ድምፃዊት ኣብ ከምዚ ደረጃ በጺሓ ክትሪኣ እንከለኻ፣ ንሱ እውን ናይ ሜድያ ነገር ትፈልጡ ኢኹም፣ ብዙሕ ዘረባታት ኣሎ፣ ንዕኡ ተፃዊሩ ኣብ ከምዚ ደረጃ ምብፅሖም ጽቡቕ ኣብነት ኮይኑ ንዓይ ይስምዓኒ ማለት እዩ። ናይ ሰንበት ክጋብዞም ብምባል እየ ጋቢዘኩም። ካልእ ምናልባት ኣብ ናይ ኤርትራ ዛለንቅነ ኢንተርቪው ዘላስ እቲያ ሓማትሲ ነታ ጓል ዝጸልኣታስ ውላድ ስለ ዝነበራ እያ ገለ፣ ናይዚ ኸ ኣዲኡ እንታይ ርእይቶ ህልዋ ኢልኩምሲ ምናልባት ትሓስቡ ኣይትሰኣንንኹም እሞ እቲ ዜና ጽፉፍ ክኾነልና ኣዲኡ ሓደ መዓልቲ ኣብ ኢንተርቪው ቀሪባ ብጣዕሚ ሕጉስቲ ምዃና በዚ ሓዳር እዚ ድማ ደስ ከም ዝብላ ገሊጻ ምዃና ክንሕብር ንደሊ ማለት እዩ። ላይክ ኣይትረስዑ፣ ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። የቐንየልና ሕና እውን ነዛ ሓበሬታ ማለት እዩ። ብምቕጻል ኣሕዋት ቪድዮ ብጣዕሚ ደስ ዝብል ማለት በይና ተዕቢ ነበረት ጓላ። ካብኡ ድሓር ንዓ ዝኾን ሰብኣይ ረኺባ እሞ ከዓ ካብኡ ወሊዳ ክልተ ኮይኖም ገለመለ ብሓደ ክቕጽሉ ከለዉ ብጣዕሚ ደስ ዝብል። ድሓር እቲ ፕራንክ እንታይ ዓይነት ፕራንክ ክግበር ከዓ ክትፈልጦ ኣለካ። ገለገለ ኣሎ ከምዚ ኣብ ክብረትካ ዝትንክፈካ፣ ነብስኻ ደሕስረካ ብዙሕ ነገር ማለት እዩ ፕራንክ ኣሎ። ብዝያዳ እዛ ዝገበርናያ ሎማዓንቲ ፕራንክ ሓቂ ዘረባ ዓቢ ትምህርቲ ዘለዋ ፕራንክ እያ። ማሲ ትምህርቲ ሓዘል እያ ብለኪ። ኩሉ ግዜ ንሕና ኣርቲስት እንዲና፣ ካብቲ ዝነኣሸ ክስጋብቲ ዝዓበየ ስነ ጥበባዊ ንክብረትና ዝትንክፍ። ጽባሕ ንግሆ ከምቲ ዓንተይ ዝበልክዎ ማለት እዩ፣ ንዓኺ ዝበልኩ ደቀይ ክመጹ ክእሉ፣ ኣነ ክወልድ ትኽእል፣ ኣሕዋተይ ንኣሽቱ ክመጻ ክእላ ስነ ጥበባውያን ንመን ርእየን እየን ድመጻ? ንሕና ነተን ዓበይቲ ንርኢ፣ እሰን ንዓና ሪኣ። ከምኡ ስለ ዝኾነ ማሲ ከመይ ገይሩ እቲ ሰብ፣ እቲ ስነ ጥበባዊ ሲ ምስ ሕብረተሰቡ ድኸይድ ኣርኣያ ናይ ሕብረተሰብ ስለ ዝኾና ሲ ከመይ ኢሉ ነቲ ሕብረተሰብ ዝውክል ስራሕ ክሰርሕ ኣለዎ ደኣ እምበር ተገይሩ ኢልካ ድግበር ነገር ኣነ ብነፍሰይ ኣይቅበሎን እንዲ። ሓቂ ዘረባ ከቢድ እዩ። ንስራሕ መስዋእቲ ትኸፍል ኢኻ ኩሉ ግዜ። እንታይ ዓይነት መስዋእቲ ትኸፍል ከዓ ትፈልጥ ኣለካ ማለት እዩ። ከምዚ ግን ኣነ እንድዒ ብሓፂሩ ግን ብጣዕሚ ትምህርቲ ዘለዋ ፕራንክ እያ ነይራ። ብጣዕሚ። ገለ ዓይነት። ያ ዮርኪ፣ ከም ዝትብልዮ ፀናሕኪ እዩ። ኣብቲ ዝሓለፈ ዝሰራሕናዮ ፕራንክ ሲ ክስዓሙኒ ገለ ክብሎም ከለኹስ ከምዚ ሰብ ስደስ ንምንታይ ገለ ኣብቲ ኮመንት ዝፅሕፎስ ከመይ ገይራ ሓራይ ትብሊ ገለ ኢሉስ ብዙሕ ክሳይ ኣሎ ኣብቲ ኮመንት ዝፅሕፎ። ከምዚ ዝበልክዮ ግን ትምህርቲ ኣለዎ። ክስዓም ኢለ ኣይኮንኩን ከምኡ ኢለ ክሳይ ዝገብሮ። እዋ፣ ኣነ 100 ብ100 እሞ ኣተኣማምነሉ እየ ዝናትና ኣርቲስት ዝብለክሲ። ወላ ከምዚ ተዘይምሒልካሲ ግን ዝተኣማምነሉ ኢኻ። ምክንያቱ ካበይ ሕብረተሰብ ወፂና ስለንፈልጥ ሲ። ኩሉስ በቃ ኖ ኖ እምቢ። ብፍላይ ሕጂ ስኺ ስታንድ ጌርካ ምስ በልክ ማራ ደስ ኢሉኒ። ኖ ኖ፣ ኣነ ጥራሕ ደይኮንኩ ዋላ ስኺ እኮ ጓል ኢኺ፣ ንምንታይ ከምኡ ትሰርሒ ኣለኺ? ክከብረልኪ። ኖ ኖ፣ ከቢድ እዩ፣ ከቢድ እዩ። ብጣዕሚ ደስ ዝብለካ። ጓል ኣንስተይቲ ኮይና ከዓ ክብረታ ብዙሕ። ኣነ ከምኡ ክሰርሕ ከለኹ ንምምሃር ደኣ እምበር ክስዕምን ኢለ ኣይኮንኩን። ጌርክ ማዕረይ እሞ ክንደጋግም ዶ ከምኡ? እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ፣ እዛ ሓፍትና ተዛረበቶ ብትኽክል እዩ። ማለት ብፍላይ ድማ ሓደ ሓደ እዞም ፕራንክ ክሰርሑ እንታይ ዓይነት ፕራንክ ክሰርሑ ከም ዘለዎም ዘይፈልጡ ኣለዉ። ንኩሎም ዘይኮነሲ ሓደ ሓደ ኣለዉ ብፍላይ ማለት እዩ። ስለዚ ፕራንክ ክንሰርሕ ከለና ኩሉ ግዜ ዝኾነ ትምህርቲ ዘለዎ ዓይነት ክኾን ኣለዎ ወይ ዘስሕቕ ዓይነት፣ ዘፃውት ዓይነት እምበር ንሰብና ደንገፅካ ብናይ ሰብ ጥዕና ህይወት ዳርጋ ናብ ምምፃእ ዝመፁ ስለ ዘለዉ እየ። ስለዚ ትኽክለኛ ሓሳብ እያ ተዛሪባ። ሓወይ፣ ገንዘብ እንድየ ደኣ ደልየ። ኦኬ፣ ሕጂ ክሰደልኪ እየ። ሃፍተይ፣ ገንዘብ ደልየ። ንስኻ ሄርሞን ኣጸሊልካና እኮ ንዓና ገንዘብ እናበልካ፣ ሕጂ ሓውኻ 200 300 ሰዲድልካ ነይሩ። ኣነ ሃባ ቀዳማይ 150 ወሲኽካ፣ ሕጂ ኸ ናይ ምንታይ ሰልዲ ወሲኸን ትብለኒ ኣለኻ? ሕጂ እንታይ ኢኻ ትብለኒ ዘለኻ? ንዓይ ኣጸሊልካኒ እኮ ገንዘብ ገንዘብ እናበልካ፣ እዚ ዓዲ ከቢድ እዩ። ወላ ሓንቲ ስራሕ የብሉን፣ ተዋሪድና ኢና ዘለና፣ ወላ እቲ ደሞዙ ከም ቀደም የለን፣ ኩሉ ተዋሪዱ እዩ፣ ተቐያይሩ እዩ። በጃኻ ሄርሞን ሓወይ፣ ሕጂ ንዓይ ገንዘብ ገንዘብ ኣይትበለኒ። 500 እናሰደድናልካ ወርሓዊ፣ እንታይ ኮይኑ ድዩ ኣኽለካ፣ ከመይ ድዩ ኣኽለካ? ካምፓላ ሕማቕ እዩ፣ ዓዲ ዩጋንዳ ከቢድ እዩ እንዳበልካ ንዓና ትሽውደና ኣለኻ መስለኒ። እንታይ ኢኻ ትገብረና ዘለኻ ሄርሞን? በጃኻ ኣይተጸልለኒ ንዓይ። ኦኬ፣ ክሰደልኪ እየ። ኣሕዋት፣ እዛ ቪድዮ ኣነ ሓቂ ኣይትመስለንን። ሓቂ ኣይትመስለንን ማለት ሓውኻ ቀልጢፉ ይሰደልካ፣ ሓፍትኻ ደንጉያ ትሰደልካ፣ እዚ ኣይመስለንን። ኣነ ብምቕጻል ዝሓወይ፣ እዚ ቪድዮ ሰሪሕካዮ ዘለኻ ሓፍትኻ ከይትሪኦ። እቲ 500 ትስደደልካ ነበረ እውን ትስእኖ ኢኻ። ስሒብኒ እንድዩ ፉርቲ። ስሒብኒ ምስ ጠመትኮስ ሕብሪ ገጹ፣ ኩሉ ነገሩ ስሒብኒ። እዚኣ ጓል ሎማዓንቲ። ስታንዳፕ ኮሜዲ ጠሚትዋ፣ እሳ ትጥምት። እንድዕለ፣ እንድዕለ። What's up, man? ኣቲ ወዲ፣ ኣቲ ወዲ። ኣቲ ወዲ፣ መን ክብል ሽም? ኤርሚያስ። ኤርሚያስ? ኤርሚያስ። ኤርሚያስ፣ ከመይ ኣሎ መደብ? ቤላ፣ ማራ ቤላ። እንታይ ርእይቶ ኣለካ ኣብዚ መደብ? ኣየ ጸጉሪ፣ ኣየ ጸጉሪ፣ ኣታ እዚ ኣብ ገለ ጸጉሪ። ዝሕከኽ ዘይብልክስ ሰሰን ጉዳይ፣ ናይ ሰሰን ጉዳይ። ኣሰኪፋና፣ እዚኣ ስምዒት ገይሮም ክሰርሑ ጸኒሖምሲ፣ ኤክስፓንዘር ክትቦምሲ ኣይነበራን። ኖ፣ ሕተት ቅድም። ስለምንታይ ኤክስ ሂበዮም? ደሓን፣ ርእይቶ እንዲ ሰሰን፣ ሓንሳብ። ኮመንት ምቕባል ከኣ፣ ኮመንት እንዳሃብክስ ኮመንት ከኣ ትቕበል። ቤላ፣ ግን ካልእ ሲ ማራ ቤላ፣ እዚ መደብ ሲ ከሐጉሰካ መዓት እዩ፣ ቀጸል። ብፍላይ እዛ ፖርቱጋል እንትሸውሲ ማራ ቤላ። Thank you, thank you። ንስኻ ከም ተወዳደርካ ዶ ሕጂ? ተሓሲብኪ ናይ ምሸት ውድድር ኣለኒ። ሕጂ እንዳ ንዓ ሓንቲ እንታይ ኢኻ እሞ ትቐርብ? ዋ፣ ናይ ኣቦ ከይተዳለና ከይተሕፍርና። ኤክስፖንሰር ከይደኽመና። ኣይትበከን ኣጆኻ። ካብ ሕጂ ከምዚ ተሓፊርካ ደኣ ደሓር እንታይ ክትኸውን ኢኻ? ትወዳደር ትኾንካ ናይ ምሸት። እታ ጨጉሪ ኒኻ ስኢንዋ እምበር ከምኡ እንዲ ኢሉ እታ ጨጉሪ ኣብያቶ ግን። ፍርዲ ቤት እኳ ተዛሪቡ እዩ። እሞ ናይ መን ንድረፍ ኣነ ንስኻን ሕጂ? ትቕበለን ዲኻ? ወዲ ቀሺ፣ ወዲ ቀሺ ይብል ኣሎ። ብሜሪ፣ ሜሪ ጠሚተይ እንዲያ ክትብል ጸኒሓ። ናይ ሜሪ ወኪለ ዶ ክደርፈልካ? ሓወይ ፈጺመ ኣብ ቅድሜኻ ዝሰርዖ እንታዋዩ ኣለኻን እንዶ ሓላል ጠባዩ፣ ሓላል ጠባዩ። ደርፈላ። ክምልሰላ ሕራይ። ሃፍተይ ምሳኺ ከሕልፎ እየ ዝበለጸ ናብራ። እንኪ እዛ ልበይ፣ እንኪ እዛ ልበይ ንዓኺ ውሰዳ። ኣለኒ ውሽጢ ልበይ ስየለይለይ። ኣጎደ ፍቕሪ ሲእለይለይ ረመጽ ኮይኑ ከይወጽእ ሲእለይለይ ከም ውቅያኖስ ናይ ባሕሪ ሲእለይለይ ምእንታን ክፎኽሰለይ ሲእለይለይ ጾረይ ኣራግፍለይ ሲእለይለይ። ሕጂ ተወዳደር እባ ኣባኻ ቀጽላ። ናይ ምሸት ኤክስ ሂበካ ሕጂ ወዳያ እታ ሓሲብካያ ዘለኻ መደብ። ሓሊፍኩም ኣለኹም ክልቴኹም። ጌጋ ኣለዎ። ኣይኮንኩን መሪጸ ማለት እዩ። ኣሕሊፍናኩም ኣለና። ኣፍቃሪ ረኺብኪ ልቢ ክረኽብ ደብል። እዚኣ ቆልዓ ኣብ ቀረባ እየ ክደርፈላ እንደ ሎማዓንቲ ሪኣ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዚ ቪድዮ ንጀምር። እሺ ኣሕዋት፣ ካብዚ ምቕጻል ድማ ትማሊ ቅድሚ ትማሊ እንታይ ሽሙ ምቅጥቃጥ መሬት ነይሩ ኣዲስ ኣበባ። ብዙሓት ሰባት ኣስተማቒርኩሞ ትኾኑ ኢኹም። ዘው ዘው ኣቢልና ጽቡቕ ገይሩ። ግን ሻላ ፈጣሪ ምንም ነገር ኣይተፈጠረን። ብምቕጻል ዓለም ቦሻዕ እውን ኣንቀጥቂጥዋ። እስቲ ንስማዕ። ምንቅጥቃጥ መሬት ኣጋጢሙ ገለ ዝበሃል ኣዲስ ኣበባ ኣባኹም ከ ደሓን ድዩ? ካብ ዓራት ወዲቑ ኣብ መሬት ተደቂስኒ ጸኒሑ። ኣምነተይ መረባኺ። ነብሰይ ኣብ መሬት ረኺበያ። ሓቅኺ ዲኺ? ዋ ሓቀይ። ኣነ ኸኣ ሸተት ኢሉኒ ዝወደቕኩ መሲሉኒስ ሓመደይ ንግፍ ንግፍ ኣቢለ ተሲኤስ ብዜና ይሰምዓ ኣለኹስ ሕፍር ኢለ ንባዕለይ። ጠቕላላ። ኣነ እኳ ቅድሚ ኣብና ክንገብሮ እኮ ሰንቢደ ከምኡ ክብላ ሰሚዐ ኣዲስ ኣበባ ዘሎ ኩለን የማርራ ነይረን። ኣነ እኮ ዝወደቕኩ መሲሉኒስ እንታይ ደኣ ኮይነ ናብ ቁልዕነተይ ተመሊሰ ገለ ኢለስ ሕፍር ኢለ ተሲኤ ንባዕለይ እዚ። እንዳበልኩ ተሰማዕኩስ መሬት ምንቅጥቃጥ ነይሩ። ኣሃ፣ እሞ ተንቀጥቂጥኪ ኢኺ ድዋ ዓይልኪ ማይተይ በለጆኺ ገለ ኢለ ነብሰይ ኣጸናኒዐ። እሺ ኣሕዋት፣ ዓለም ቦሻዕ ትቕደድላ ክመስለኩም ይኽእል እዩ። ማለት ሓቃ እያ፣ ሓቃ እያ። ዝነበረ ምንቅጥቃጥ መሬት ካብ ዓራትካ ምውዳቕ ጥራሕ ኣይኮነን፣ ኣውሪዱ ናብ መሬት ሰዲዱ ብመደያይቦ ኣውሪዱ ገለ ናብ መሬት ኮፍ ከብለካ ኣይጸልእን። ብጣዕሚ ነይሩ ምንቅጥቃጥ፣ ግን ሓጻር ሰከንድ እያ ነይራ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዚ ቪድዮ ንጀምር። Merci beaucoup. Ici, il y a sa maman. Ça, c'est ses sœurs. Justice pour Sirak! Les enfants étaient pas là. Il était trouvé par les personnels de la restaurant de Foutoua. 3 heures ou 4 heures plus tard, les personnels, ils étaient libérés. Ils sont en liberté actuellement. Donc on n'a pas beaucoup d'éléments. On voudrait seulement la justice. Il y a son épouse, il y a sa maman et ses frères et sœurs. Et puis, il a trois enfants. Un des enfants, il est en perte là-bas. Le plus petit. Il a trois enfants. በዓልቲ ቤት እያ፣ በዓልቲ ቤት እያ እዛ ዘላ። Remercie tout le monde. Et puis, on va disperser. On fait comme on est venu. On fait, s'il vous plaît, partir en base. Et puis, vous êtes tous cordialement invités au 66 avenue de Mons. Trois combats, voilà, offert par la famille. Merci beaucoup. Salam alaikum. ዋላ ገበል ጓሲሶም ዝመፁ ደቂ ተባዕትዮ ንምንታይ ዝሙ ትፈልጣ ዲኽን ደቂ ኣንስትዮ? እዚኣ ኣብ መወዳእታ ክብለክን ዝደሊ ትምህርቲ ኮይኑ ብንእሽተይ ጀመርኩም። ገበል ጓሲሶም ዝመፁ ደቂ ተባዕትዮ ግን ስቲል ናብ ካልእ ይኸዱ። ዋይ? ኦፍ ኮርስ ሓላፍነት ክበዝሓና ክእል እዩ፣ ስራሕ ገዛ ክበዝሓና ክእል እዩ፣ ዋትኤቨር ዋትኤቨር። ፍቕሪ ንምንታይ ይሰላቸው? ብፍላይ ደቂ ኣንስትዮ እንድሕር ኣብ ነብስና ዘይንሰርሕ ኮይንና ክስልችዎም ይኽእል እዩ። ሓደ መዓልቲ ናቱ ቱታ ተኸዲነ፣ ሓደ መዓልቲ ቁምጣ ሱሪኡ ተኸዲነ፣ ሓደ መዓልቲ ምራኽ ሓየቶ ዝመስል ዓባይ ዓባይቶ እግረይ መሬት ደተንክፍ ዝተቐደደ ካልሱ ተኸዲነ፣ ሓደ መዓልቲ ዝተመንጨተ ማሊኡ ተኸዲነ፣ ሓደ መዓልቲ ናቱ ፑማ ናይክ ሁዲ ተኸዲነ ዝፀንሑ ተኮይነ ናይ ሃምቢል እንተ ናይ ቲቫር ኣለዋ ክንደይ ሴክሲ ጥዑም ጥዑም ድጮና ዝብላ ናብ በዓል ኣዱ ኸይድ ናብ ሓንቲ ከምኡ ኸይድ ኣለኩ እኮ ኣብቲ ጣውላኺ ኣለኩ እኮ ኣብቲ ኣርማድዮኺ ደይብልኪ ኮይንኪ ይኮንክን ግን ግዜ የብለይን ዝበሃል ምኽንያት ክትገድፎ ኣለክን። መብዛሕትኽን ከዓ ጓል ኣንስተይቲ ካብታ ዘላታ ወላ ኩሎም ደቅና ምስ ደቀሱ ሰዓት 11 ሽቓቕ ኣቲኻ ነብስኻ ትሕፀብ ዋላ ንምንታይ ሰዓት ዘይትኾነልካ ክሳብ ፍርቂ ለይቲ መወዳእታ ድሕሪ ኩሉ ናይ ግድን ሻወርካ ጌርካ እዚኣ ከምታ ትፈልጣ ኣነ ሓላዋ እየ ዝገብር። ፅቡቕ ኣይኮነን ሓላዋ እዚ ናይ ሱዳን። ቅድሚ ሕጂ ተዛሪብና ኒና ቤት እዩ። ሓላዋኻ ትገብር፣ ዳንጋኻ ተፅሪ ሓላዋ። ጓል ኣንስተይቲ ዳንጋ ክትጭጉር የብሉ፣ ሕማቕ እዩ ወዲ፣ ከምኡ ይፈቱን እዩ። ኣነ ብዙሕ ግዜ ዛሪበሉ እየ። ኣትራክቲቭ እንተዘይኮይና፣ ልስሉሳት እንተዘይኮይና፣ ጥዑማት እንተዘይኮይና፣ ጥዑም ደይንጨኑ፣ ጥዑም ደይንዛረብ፣ ኣፍና ጥዑም ደይጨኑ ተኮይኑ፣ ኣብ ርእሲኡ ነግራማት ተኮይና፣ ቀርንና ሊሕና ንፀንሕ ተኮይና፣ ኣብ ርእሲኡ ኣእዳውና ልክዕ ናይ ኣቦይ ፀሃየ ዝመስል፣ እሞ ከዓ መሊሱ ከዓ ከምዚ ከምዚ ውስኸሉ ተኮይኑ፣ ኣይመፅን እዩ። እንታይ ገብር? ወላ ስቤዛ ማኪና መሊኡ ፅዒኑ ምፅኡ ስቤዛ ገዲፍልክን ይኸይድ ናብ ኣዕሩኽቶ ኢሉ ኣብ ገሌና ኣላጊሱ ቡን ሰቲ። ምክንያቱ ወዲ ተባዕታይ ገዛ ክገዝእ ይኽእል እዩ፣ ሆም ትገብሮ ግን ጓል ኣንስተይቲ እያ። ይጽበ ኣለኹ ምሽ ኢልክኒ፣ ዘንጊዐ ሳደናጊርክኒ፣ ደሓንኩን ዘይብሉ መገሻ፣ እግሪ ዘይኸዶ ናድራሻ። ኦሆሆሆ፣ ከመይ ኢሉ ነብስኺ ገይሩልኪ፣ እቲ ልበይ ውሽጡ እናፈለጥኪ፣ ደሓንኩን ዘይብሉ ትኸዲ፣ ህይወት ንሰንፈላል ትፈርዲ። ጓሂ ውሽጢ ልበይ ከዚነ፣ ከም ብዋዛ ሃጢንኪ ዋይ ኣነ። ሸዊት ዕድመ ክብ ሓመድ ሰፊሩ፣ ሕንዚ ገዲፍክልና ሓዋሩ። ሰው ሳይዶና ልሕዋት ካብ ዘንበብክዎ። እሺ። ነብስኻ ክትከናኸን ዘይትኽእል ተደኣ ኮንካ፣ ዝኾነ ጽቡቕ ልምዲ ምሳኻ ክቕጽል ኣይክእልን እዩ። ልክዕ ከምቲ ቀዲምካ ንመኪናኻ ኩነታት ጥዕናኣ ትከታተለሉ ኣገባብ ጌርካ ሕሰቦ። መኪናኻ ኣቐዲምካ ጥዕናኣ እንተፈቲሽካያ፣ እቲ ትኸዶ ጉዕዞ ብሰላም እዩ ዝውዳእ። ብተመሳሳሊ፣ ኣብ ኩሉ መዳያት ህይወትካ ዕዉትን ኣድማዕን መታን ንኽትከውን፣ ንነብስኻ ምክንኻን ኣገዳሲ እዩ። ዓቢ ይኹን ንእሽቶ ስራሕ ብዘየገድስ፣ ብዘይ ዕረፍትን ነብሰ ምክንኻንን ክትሰርሖ እንተፈቲንካ፣ እቲ ውጽኢት ምቅጻል ጥራሕ እዩ። ኣብ ህይወት ሚዛንካ ሓሊኻ መታን ክትከይድ፣ ነቶም ኣርባዕተ ኣገደስቲ ኣዕኑድ ናይ ህይወት ደጋጊምካ ክትሕድሶም ኣለካ። ስምዒታዊ፣ ኣእምሮኣዊ፣ መንፈሳዊ፣ ከምኡውን ኣካላዊ ጥዕና ክህልወካ ኣለዎ። ኣብ መወዳእታ፣ እቲ ዕላማ ካብ ካልእ ሰብ ዝበለጽካ ምዃን ኣይኮነን። እንታይ ደኣ፣ ካብቲ ቅድሚ ሕጂ ዝነበርካዮ ዝሓሽካ ንምዃን እዩ። ካብ ዘንበብክዎ ኣየሳእለና፣ ጋዜጠኛ ነሽነሽ ካብ ሃገረ ጀርመን። እሺ ኣሕዋት፣ ቪድዮ ዝረኣናዮ እዩ። ብጣዕሚ ደስ ዝብል ትምህርቲ ኢና ተማሂርና። እቲ ውድድር ቀዳማይ ነገር ምስ ካልእ ዘይኮነ ምስ ናይ ባዕልኻ፣ ምስኻ ዝነበርካዮ ዝሓለፈ ኢኻ ኩሉ ግዜ ክትወዳደር ዝግበካ። ብምቕጻል እቲ ዝበሎ ድማ እቲ ዕረፍቲ ምውሳድ፣ ኣብ ዝኾነ ይኹን ስራሕ ብዘይ ዕረፍቲ ኢኻ ተሰሪሕካ ክትልወጥ ኢኻ ማለት ኣይኮነን። ንባዕልኻ ግዜ እናሃብካ ናብ ስራሕኻ እናበልካ እዩ ክኾን ዘለዎ። ጽቡቕ ትምህርቲ እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳይ ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይሞ እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳይ ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።